ታሪኹ ዘይፈልጥ መንእሰይ ሱር ከም ዘይብልኦም ክውሰድ እዩ ዝመጽእ ክትፈልጥ ዝሓለፈ ፍለጥ ተባሂሉ እዩ ካብ ዝራብ ዓንጊኡ ዝወጠጦ ተስታይ ራፊዱ ዘንጋሕጦጦ ይሓይሽ እኮ ተባሂሉ ዝበረኸ መንነት ብሄራዊ መንነት እዩ ኢሎም ዝሰብኩ መንእሰያት ኣብ እዋን ፖለቲካ ብሄራዊ መንነት ዝተወልዱ ወይ ተወሊዶም ዝተኾስኮሱ ክኾኑሉ ኤርትራውያን ክነሶም ኩሉ ህዝብታት ዓለም ሓው ክነሱ ህዝቢ ትግራይ ሓውና እዩ እናበሉ ዝምድሩ ቁንቁኝው እንታይ እዩ ቀርኒ ምልክት ምክልኻልን ምትካዕን እምበር ምልክት ውግዕ ድሕድ ኣይኮነን ንኣፍሪቃ ናይ ቀርኒ ምልክት ዝተዋህባ ኸዓ ዞባዊ ሓይሊ ፈጢራ ነፍሳ ንኽትከላኸል እዩ እሞ ከምኡ ንኸይትኸውን ደኣ እንታይ እዩ ፀገማ ሰላም ሰላም ክቡራት መንእሰያት ኣብ ውሽጥን ወፃእን ልዕበት ዝብል መደብ ንጅምር ኣለና ልዕበት ብመሰረት መዝገበ ቃላት ኣቦና ተኪእ ተስፋይ ብመልክዕ ናይ ምግጣም ኩነት ወይ ምስጣም ሓደ ትርጉም እዩ ምስምማዕ ናይ ምስምማዕ ኩነት ከዓ ካልኣይ ትርጉም እዩ ክልቲኡ ትርጉማት ክንሪኦ ከለና متعاهم الله السممع مقطع مستع هو من سياد كن اللازبينا كمتي تلازيبنا نقر كنقبر تصنحنا كن السلام معنا كمتي تسامعنا الشوعات مدرهات كنسقر تصنحنا كنستمينا كمتي ستيمنا نصلاتنا فقاء زخلانا كبرات من سياتا وشتن وصار بتعنا غجمر أبكلتشحن عسر شمونتن دكتور أبينا بسلطان المسأل لوين أب 4 كيلو ذات واللواني قال عينة حمام جميرني أبكلتشحن عسر شعتن كا ناورت أخير شو زعت ونفو بها قد خوين وخنا مدرخ جمر كالله بذات صعب در في جمره مكي لي بعد صلاة ولع طعنا نمبر ايدلي كان كال مكي لي بعد دور برها حلوني ابزل لها النخا نسبقها تبلو حدرها الى جمر كما يسي عنا العلغلي تعنا مسرخب كاخا كل نجر تقبر تغير تعنا مسرخب كاخا كل نجر المقبار تلازم التغير تعنا مسرخب كاخا إيهن مهن التبهال سلذي تعنا من نيركم كبرات من اسياتا وشتن وزان كاب شعن شعات تبيتن 97 ኤርትራውያን ኮማንዶ ትብል መጽሓፍ ምስ ዘርጋሕኩ
ናብ መንእስያት እናዘርኩ ሰሚናራት ክገብር ጀሚረ ንኣስዒቡን ብድሆታት መናጽ ሃገር ስነ ኣእምራዊ ኩናትን መኸተን ዝብል ኣርእስታት እውን ከስዕብ ጀሚረ ነዚ ርእስታት ዘሒዘ ናብ መንእስያት ክዘውር ከለኹ ፍሉይ ባእታ ይስምዓኒ ናይ ሓደ ሰዓት ዕላል እንድሕር ምስ መንእስያት ገይረ ናይ ሓደ ዓመት ዕድመ ውስኽ ናይ 2 ሰዓት ዕላል እንድሕር ገይረ ናይ 2 ዓመት ዕድመ ውስኽ ብመጠን ትንዋሓት ናይቲ ሰሚናር ብኡ መጠንካ ዕድመ ውስኽ ከመይ ምስ መንእስያት ምዕላል ክትምህር ዘይኮነ ወይ መልእኽትኻ ክትመሓላልፍ ጥራሕ ዘይኮነስ ንስኻ እውን እትመሃሮ ብዙሕ ስለ ዝኾነ እዩ ብሕቶታትኩም እየ ዝጅምር ዘለኹ ካብቲ ብዙሕ ሕቶታትኩም ኣብቲ ሰሚናራት እውን ዘቕርቡለይ ኣብዚ እዋን እዚ ሶሻል ሚድያ ዝበሃል ገኒን ኣሎ ዩቲዩባት ዝበሃል ገኒን ኣሎ ካብዚ ናይ ሶሻል ሚድያ ወይ ማሕበራዊ መራኸቢታት ዝበሃል ተበጊሶም ገለ መንእስያት ኣብ መገዲ ክረኽቡ ንኸለዉ ይሓቱን እዮም ኩሉ እዚ ህዝብታት ሓደ እዩ ኣብ ከባቢና ዘለዎ ኣህዛብ ከዓ ኣሕዋትና እዮም ኣብዛ ትግራይ በፅሕካ ግን ህዝቢ ትግራይ ሓውና እዩ ህዝቢ ትግራይ ክንሕግዞ ኣለና እናበሉ ዘዘምሩ ኣብቲ ማሕበራዊ መራኸቢታት ኤርትራውያን ከለዎ ማለት እዩ ንርኢ እሞ እንታይ እዩ ዝቕምቅኛታት እዚ መረዳእታ ምደለናሉ ይብሉን እዮም ብሓቂ እዚ ሕቶ እዚ ቅልል ዝበለ ይምሰል እምበር ናብ ስፍሕ ዝበለ ኣርእስቲ ዝወስድ እዩ ከመይሲ ብዙሕ ሕቶታት ይለዓል ሕውነት ክበሃል ከሎ እንታይ ማለት እዩ ሕውነት ምስ ውዳበ ብኸመይ ይዛመድ ውዳበ ንባዕሉ ኸ መኣስ ተፈቲሩ ብኸመይ ተፈቲሩ ከመይ ዝበለ ቅርፅታት እናሓዘ ኸማዕቢሉ እዚ ሕቶታት እዚ ክንምልሶ ክንክእል ኣለና መንእሰይ እንብሎ ሓቂ እቲ ዕድመ ካበይ ናበይ እዩ ዝብል ካብ ሃገር ናብ ሃገር መለክዒታት ይፈላለዩ እዩ ብውሑድ ግን እቲ ታሕተዋይ መለክዒ ኩላተን ሃገራት ዝሰማምዓሉ ካብ 17-18 ዓመት ይጅምር እዚ ዕድመ እዚ ክሳብ 30 ዓመት ዘሎ ዕድመ ክትፍትሾ ከለኻ ውዑይ ዕድመ ይበሃል መንእሰይ ብሓቂ ስራሕ ታሪክ እዩ መንእሰይ ናይ ለውጢ ደፋእ ሓይሊ እዩ መንእሰይ ኣብ ሕብረተሰብ ለውጢ ንምምፃእ ዝሰርሕን ዓብይ ቦታ ወይ ተራ ዘለዎን እዩ ብብዝሒ እንተመፂና እውን መንእሰይ እንብሎ ትላዕለዋይ ደረቱ ከም ዝበልክዎ ካብ ሃገር ናብ ሃገር ይፈላለ ክሳብ 45-50 ዓመት እንድሕር ወሲድና እዩ ከዓ ዝበዝሐ ክፋል ናይቲ ሕብረተሰብ ይሓቁፍ እዚ ሓይሊ እዚ በቲ ዝግባእ እንድሕር ሰሪሑ በቲ ዝግባእ እንድሕር ተማእዚኑ ዝዕቁም ነገር ክገብር ይኽእል እዩ እዚ መንእሰይ ኢልና ንዛረበሉ ዘለና ኣብ ውሽጢ ኤርትራውያን ጥራሕ ዘይኮነ ከባቢና ዘለዉ መንእሰያት እውን ክንሕውስ ኣገዳሲ እዩ ምክንያቱ ንበይንኻ ይተዓብን ኢኻ ንበይንኻ ሓይሊ ትኸውንን ኢኻ ስለዚ ኤርትራውያን መንእሰያት ኣብ ውሽጥን ወፃእን ዘለና ብታሪክ ክንግደስ የድልየና እዩ ሓደ ሓደ መንእሰያትና ካብ ዕትብ ዝበለ ነገር ናብ ፎኪስ ናብ ካብ ቁም ነገር ውፅእ ዝበለ ገጾም ክዛዝቡ ከለዉ ብመዓደ የድሊ ዕትብ ዝበለ ነገር ክሰምዑ ከለዉ ጭንቀት ገለ ዝብሉ እንተልዮም ብሓቂ ንዓለም ኣይተረድእዋን ማለት እዩ
ዓለም ከቢድ ቃልሲ ዘድልያ ቃልሲ ብመን ይጥመር ብውዳበ ከም ተቐዲመ ዝበልክዎ ውዳበ መዓስ ጀሚሩ ብኸመይ ጀሚሩ ሰፊሕና ክትዛረበሉ ኢና ግን ኣብ ሓደ ውዳበ ዘሎ ሕብረተሰብ ኣብቲ ሕብረተሰብ ዘሎ መንእሰይ ከም ተቐዲመ ዝበልክዎ ፈጣሎቲ ስለ ዝኾነ ናይ ብሓቂ ኣብ ዕቱብ ዝኾነ ጉዳያት እዚ ንኽኸፍት ይግብኦ ምድምማፅ ኣድላይ እዩ መንእሰይ ብባህሪኡ ኣብቲ ዕድመ ኣቐዲሙ ዝጠቐስክዎ ውዑይ ስለ ዝኾነ ልጓም የድልየ እዩ ከመይዚ ዕትብ ንኽብል ልጓም ተዘይርካሉ ብሓደስቲ ፋሽናት ክግዛእ ይኽእል እዩ ክሰድዕ ይኽእል እዩ ክመስልዎ ይኽእል እዮም ስለዚ ንመንእሰይ ምኹስኳስ ናይ ዓበይቲ ስራሕ እዩ ዓበይቲ ንባዕላቶም ከዓ ኣመና ዓቀባውያን ክኾኑ ከም ዘይብሎም ምፍላጥ የድሊ ከመይሲ ኩሉ ግዜ እቲ ለውጢ በቶም መንእሰያት ስለ ዝመፅእ እቶም መንእሰያት ናብ ለውጢ ክጎዩ ከለዉ እቶም ዓበይቲ ሰፊሕ ዝኾነ ተመክሮን ሰፊሕ ዝኾነ ፍልጠትን ስለ ዘለዎም ያ ገለ እንድሕር ካብ ጫፍ ምውፃእ ተራእዩ ንወድኣ ስለ ዘይፈለጥኩም ኣነ ዓለም እንዳሉ ንወድኣ ከምዚ ብከምዚ ዳ ንኸይድ እናበልና ኢና ቁም ነገር ክንሰርሕ ፀኒሕና ዝሓለፍናዮ መድረኻት ኣብ እዋኑ እናዘርዘርና ክንዛረበሉ ኢና ግን ኣመና ከቢድ ዝኾነ መድረኻት እዩ ተሓሊፉ ብሓቂ 3 ውሉደታት መንእሰያት ኤርትራ ከዓ በብመድረኾም ረገሊኦም ስናብቲ ካልኣይ ናብቲ ሳልሳይ እውን እናተሰጋገሩ ቅያታት ሰሪሖም እዮም እዚ ቅያታት እዚ ክስርሕ ብዙሕ ዋጋ ተኸፊሉ እዩ ስለዚ ሓደ ሓደ ማዕዳ ዘድልዮም ተልዮምና እምበር ዝበዝሕ መንእሰይና ባዕሉ ዋና ናይ ትፍኺድ ፀንሐ ነገር ስለ ዝኾነ ኣብኡ ብዙሕ ግዜ ከጥፍእ ኣይደልን እየ ብዛዕባ እዞም ኤርትራውያን ኢና እናበሉ ህዝቢ ትግራይ ሓውና እዩ ዝብሉ ስፍሕ ዝበለ መምርሒታት ክንህብ የገድስ እዩ ከምዚ ክንዛርብ ከለና ከዓ ብሓቂ መንእሰያት ትግራይ እውን ፅን ኢሎም ክሰምዑና እዕድም ከመይሲ ናይ ሓባር ሕቶ እዩ ናይ ሓባር ጉዳይ ኢና ክነልዕል ካልእ ንኩሉ ዝፈትሖ ንቕሓት እዩ ውዳቤታት ከምቲ ዝበልክዎ እዋኑ ስፊሕና ክንዛረበሉ ኢና ብኸመይ መፅኡ ከመይ እናማዕበለ መፅኡ ግን መጠቓለሊ ሓደ መረዳድኢ ጉዳይ ንቕሓት እንተዘይዕቢና ክንዓቢ ኣይንኽእልን ኢና ተፃዋርነት እንተዘይዕቢና ክንዓቢ ኣይንኽእልን ኢና ህዝቢ ትግራይ ክንብል ከለና ህዝቢ ትግራይ ንበይኑ ድዩ ከመይ ኢሉ ኢኸ ትሕቶ ንበይኑ ከምዚ ዓበይ ቦታ ዝሕዝ መሲሉ እዚ እውን ኣስፋ ሓቢልና ክንዛረበሉ ኢና ምናልባት ኣብዚ ሓደ ምድንጋር ዝፈጠረ ነገር ፖሊሲ ብደቡብ ብሸነኽ ደቡብና ናይ ኤርትራ ማለት እዩ ዝመፁ ስርዓታት ኣብ ፖሊሲኦም ዝገበርዎ ጌጋታት እዩ እዚ እውን ብሰርነይታ ጌርና ክንዛረበሉ ኢና ሕቶታት ግን ይለዓሉ ከመይ ዝበሉ ሕቶታት ተቐዲመ ብዛዕባ ውዳበ ከመይ ኢሉ ተፈጢሩ ከመይ እናበለ ቅርፂ እናሓዘ መፂኡ እቲ ውዳቤታት እቲ ካብቲ ዝተሓተ ናይ ሞፈር ኣነባበራ ፊልመደስነት ንብሎ ማለት እዩ ከመይ ኢሉ ናብ ጊላነት ማዕቢሉ ጊላነት ዝበሃል ውዳቤ ንባዕሉ ከመይ እዩ ከመይ ዝበለ ስርዓት እዩ
ካብ ጊላነት ናብ መስፍንነት ከመይ ካብ ምስግጋር ተገይሩ እንታይ ንምግባር ወይ እንታይ ንምፍጣር መስፍንነት ዝበሃል ስርዓት ባዕሉ ከመይ እዩ መስፍንነት ፀኒሕካ ናብ ርእሰ ማንነት ምስግጋር ከመይ ልመፅዩ እንታይ ደፋእ ረቑሒታት ነይርዎ እዚ ናይ ውዳበ መስርዕ ድሕሪኡ ድሕሪ መስፍንነት ናብ ርእሰ ማንነት ምስግጋር ርእሰ ማንነት ናይ ሃገራት ኣቃውማ ፈጢሩ እዩ እዚ እውን ከም መእተዊ ኣዛረብ ዘለዎ እምበር ኣብ እዋኑ ኣስፋሕ ኣቢልና ንዛረብ ኢና ግን ሃገር ከመይ ኢሉ ይመፅዩ ሃገር ማለት ከንታይ ማለት እዩ ከመይ ዓይነት ኣቃውማ ናይ ሃገራት ከሎ ኩላተን ብሓደ መልክዕ ኣቃውማ ድየን ቆይመን ኣነፋለልን ብመግዛእታዊ ዶብ ዝቆማ ሃገራት ከኣልዋ ዕረ ዝበዝሓ እየን መግዛእታዊ ዶብ እንታይ ማለት እዩ ከመይ ኢሉ መፅዩ መን ኣምፅእዎ ብኸመይ ከተግቢርዎ ትዘምፅኦ እዚ መግዛእታዊ ዶብ ዝፈጠረን ሃገራት ኣብ መስርሕ ከመይ ዝበለ ጉዕዞ ኣሰላሲለን ኣብዚ ዝመፅእ እቲ ናይ ደቡባዊ ሸነኽ ናይ ኤርትራ ዘሎ ፀገም ዝበልናዮ እዚኣ ካርታ ኤርትራ ጌርና እንተወሲድናያ ንርአየን በዚ ብሰሜንን ምዕራብን ብሱዳን ትዳወል በዚ ብምብራቅ እንተወሲድና ቀይሕ ባሕርናን ደሴታት ዳህላክን ምስ ቀይሕ ባሕሪ ናይ ስዑድያ ምስ ስዑድያ በዚ እውን ምስ የመን ይዳወል ደቡባዊ ምብራቅ ገፅና እንተኸይድና ምስ ጀቡቲ ይዳወል በዚ ደቡብ እንተኸይድና ከዓ ምስ ኢትዮጵያ ይዳወል ምስ ኢትዮጵያ ይዳወል ክንዲ ንብል ግን ኣብዚ ዝሓለፈ 27 ዓመታት ክሳዕ 2018 ብዝነበረ ጉጉይ ፖሊሲ ናይ ወያነ እቲ መንእሰይ ትግራይ እምበር ኢትዮጵያ ከም ዘይፈልጥ ኮይኑ ተሃኒፁ እዚ ብሄራዊ ስብከት እዚ ናይ ብሓቂ ንምዕባለ ንቅድሚት ንኸይከይድ ንድሕሪት ዝጎትት እዩ ሳዕቤን ናይዚ ፖሊሲ ጉጉይ ፖሊሲ እዚ ከዓ ኣብ መላእ ኢትዮጵያ ብዙሕ ፍንጅታት ከም ዝፅወድ ገይሩ ሕብረተሰባት ወይ መንእሰያት ንበል ድሓን ኣርእስትና መንእሰያት ስለ ዝኾነ ንቕሓቶም ሓንጎሎም ኣተሓሳስቦም ብዕብየት ዳኣ ክትሃንፆ ኣለካ እምበር ንቁልቁል ብምትፍናን ክትሃንፆ ኣይግባእን ርግስ ቅድሚ 1991 ዓመተ ምህረት ዝነበረ ኩነታት ስርዓት ደርግ ዝበሃል ነይሩ ቅድሚኡ ስርዓት ሃይለ ስላሴ ዝበሃል ነይሩ እዞም ስርዓታት እዚኦም ንህዝቢ ኣምሓራ ብዝጎድእ መገዲ ናይ ኣምሓራ ልዕልና ከም ዝነግስ ገይሮም እዮም ኣብ ሓንቲ ሃገር እሞኸዓ ኣብ ከም ኢትዮጵያ ዝበለ ሰፊሕ ሃገር ክሳብ 80 ገፀን ዝፅጋዓ ብሄራት ዘለዎ ሃገር ንሓደ ብሄር ኣድሊኻ ነቲ ካልእ ብሄራት ጨፍሊቕካ ንነዊሕ ክትከይድ ኣይትኽእልን ኢኻ ክሳብ ገሊኡስ ከም ብሄር ምጭፍላቑ ጥራሕ ዘይኮነስ ከም ሰባት ዘይምእማን እውን ዘረባታት ይኸይን ነይሩ እዩ ኣነ ክደግሞ ኣይደልን ምክንያቱ ካብ ባህልዩ ደጋቢኡ ከይከውን ግን ኣመና ንዕቀት ነይሩ ብገዛእቲ ደርብታት ኣምሓራ ብህዝቢ ኣምሓራ ኣይኮነን ህዝብታት ኩሉ ግዜ ኣሕዋት እዮም ኣብ መፃፃእ ናይ ህዝብታት እውን በይኑ ዝርዝር ከብሎ ክፍትነ ግን መእተዊ እየ ዝገብር ዘለኹ እንጂ እውን ህዝብታት ፀገም የብሎም ፀገም ዝኸውን
ስርዓታትዩ ኣተሓሳስባ ናይቶም ገዛእቲ ሓይልታትዩ ኣተሓሳስባ ናይቶም ነቲ ውዳበ ዝመርሕዎ ዘለዉ እዩ ስለዚ ሕጂ ብስልጣን መፂኦም ዘለዉ ኣብ 4 ኪሎ ኣትዮም ዘለዉ እንድሕር ኢና ከዓ ብዙሕ ዘየድሊ በጫቕጣታት ይረአ ሓደ ብመሰረቱ ነቲ ገዛእቲ ኣምሓራ ረብሪቦም ዝወደቑሉ ግን ከዓ ብዙሕ ክሳራ ዘውረዱልና ናይ መግዛእታዊ ደብሕቶ ዘይምኽባር ዝመስል ዘረባ ይመጽእ ንሰምዖ ኣለና ባሕሪ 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 መግዛእታዊ ደብ ኣኽቢርካ ሉዓላውነት ናይ ሃገራት ኣኽቢርካ ዝግባአካ ግብሪ ድዩ ካልእ ኣገባብ ድዩ ፈፂምካ ክትጥቀመሉ ዝኽእልካ የለ ዝኣረገ ወይ ዝበለ ኣበሃህላታት እናምጻእኻ ብጂኦግራፊ ምትእስሳር ዘለዎ ብባህሊ ርክብ ዘለዎ ወዘተ እናበልካ ዘይ መሬትካ ክደሊ ዘይ ባሕርኻ ክደሊ ግን ሕጂ እውን ካልእ ክሳራ ክስዕብቲ ዘይኮይኑ ነቲ ኤርትራውያን ሰጉምና እናሓስቦ ዘለና ዞባዊ ምትሕብባር ክዘርግ እንተዘይኮይኑ ዘምፅኦ ፋይዳ የብሉን እዚ ገዛእቲ ኣምሓራ ዝፈጠርዎ ድሕሪኡ እውን ወያነ ብዝኸፈ መልክዑ እኳ ደኣ ዝቐፀለቶ ናይ ምክፍፋል ንቁልቁል ናይ ምትፍናን ፖለቲካ ንቐርኒ ኣፍሪቃ ከሰጉሞ ይክእልን እዩ ቀርኒ ኣፍሪቃ ቀርኒ ዝተዋህቦ እዚ ቀርኒ እዚ መከላኸልን ብቅድሚ ፀላእቲ እንተመፂኦሞ መትክዕ እንዳ እምበር ንድሕሪት ናብ ሕድሕድ ናይ ዞባ ህዝብታት ተጠውዩ ንኽዋግኣሉ ኣይኮነን ዘንፀርፀሩ ሰባት ከምኡ ይብሉ እዮም እዚ ዞባ እዚ መዋእሉ ውግእ እዩ ዘፍትወሉ እዚ ዞባ እዚ ኩሉ ግዜ ናይ ውግእ ጥራሕ ኮይኑ ተሪፉ ገለ ዝኾነ ዞባ እናበሉ እዮም ፀርፅሩ እዮም ኣይፈርም ዞባ እኮ እዞም ክንብሎም ዝፀናሕና ስርዓታት ዝገብርዎ ናይ ፖሊሲ ገይጋ ዳኣዩ ተሓግቦ ይኹን እምበር ኣቃወሙ ፀገም የብሉን ብሓቂ ከዓ ኤርትራን ኢትዮጵያን ኣብ ማእኸል ናይዚ ናይ ክልተ ቅርንቲ እየን ዘለዋ ክልተ ቀርኒ ከምዚ ኢሉ ክሳብ ሶማል በዝካ ንላዕሊ ተዘርጊሑሎ እቲ ማእኸል ዘለዋ ክሳድ ማለት እያ ክሳድ ከዓ ሓይሊ ንኽፈጥራ ግን እዚ ቀዲመ ክብሎ ዝፀናሕኩ ውጉይ ፖሊስታት ክእርንም ክኽእል ነይሩ ብፍላይ ናይ ወያነ ዘበን 27 ካብ 91 ክሳብ 2018 ዝነበረ እንተሪእናዮ تعبي جيجا نمحازها نمسها قوينو استقالسي مسها قوينو مسوات زغفله نا إرترا عيلي زواو جنبار مسنا يدق حيل ذات تشاريخك شرحن عماسن كتقبروا له مفتاني أي بدلين بتبحر بين كاسون حكايو ساعة شهن شاعة تبيت انتيس عن حدا ناي كبر بوتا فوقها يبقى هو زواو جنباري نويان كتيروا ولا ناو لعلنا وزراوين غيد هذا اللي نور جن زواو جنبار لبقى سبعي تايمو هجوه ميلو بتعب مزفكر اللون مبقى سزغون سنكن أتكنيم أبكي شيء إذا خبرت كله إثيوبيا نغزر لك يقول وإثيوبيا فعنا قتبلا يقول أو وشت إثيوبيا زنبري نايجزا تمحرا تنكحتها كعيدة نخذ اللي تتنكحتها كعيداتين نقول لن بيرات النادوسة
نخلن بيراتنا نأسه يخيط سلزنبري زي قنوعن زي فتحهم كأس لزغنه حزباو جنبار نويانا حقز كله ازي زي قنوع بوليس زنخ الرم لأنبر ازي زي قنوع بوليس زي تقاليو إثيوبياويان ناب كلمة صغيرة تحساسبا نخفوترو لأنبر لدحريتكم الوصوب هاي نبرر ويانا جن شان شعات ميتن تيس أنا حدا سلطان مسحازي أبا 4 كيلو مسديبر إذا أنا 4 كيلو منبر صقام زلوا كل جزء أبا أخذ زورنا بصقام السحابة تومي أبا أمس ديبر خالد أنا أمس كابتن أجزاء محارز قدد نبير بوليتيكا نتير إذا نبير بوليتيكا زي تزخف إيشانو الصحابي يري قال نتانا تنخبر مالتي نتانا يتقراي عباي تقراي نمفتار ناتكا دوب ناتكا بانديرا ناتكا منقستي ناتكا أنقوا إذا عينت بوليسمتي بزعوان ناتكا أنقوان ناتكا باهلن ومعوال شقر زلو يقول ناتكا دوب ناتكا منقستي ناتكا بانديرا نابلكا مفسقاس بين نبي يغبصه نبي يغبصه انتي كيف فتر زرعنا أبي إثيوبيا تفتكر زرلو قناتات يزفتر زرعنا يو حجون نريو زلنا أن هدعتك مكة تالي زبز إذا نريو زلنا زحزن مكففالي زبز سلازي حجود تقراي ويتقارو واسعاخ قطمة ما يندل هب 4 كيلو زلو سلطان نتقراي تقبو مسلا زخل اندعوين دقوف ايكونا قنكا تقراي كابي إثيوبيا وسيخا نافزي يرترا كتقدن كتعبي زيناتا مريت كتقبت باتي نابكال إنا وسيدكا هم ازت حساس بعدي كأنه صالة له اسكن ابتحونا نمسا حونات نبلز لنا بجغرافيا وقربت دي سنت غيمو حنطوي كقلصة صنيعة بزي بالسودان بمعرابن بسمينن زرلو دوبات ترينا أوشتي إرترا بداوي ترلو أب سودان كار بداوي ترلو أوشتي إرترا تقرلو بشينا سودان كار تقرلو قمنا باليخي بازن طهينا ندوا ومبرأكا بهرع عفارة 3 تموئلون ريو هذا بإثيوبيا له هذا بإرترا له هذا أبي جوبوت له بزي أبو جوبوت متمسين فا كم كله نايسال ساعة لنهاجرات زقات أمانة قري إزي مجزأة أودو بزفت أري ومتقدم زولكو أبت مجزأة أودو بنا مصاصون ببعلتاتو نار أنا سفح مدو كنقرر نخلينا إزي وهوب كنتات زبتات أفريقيا زبتات سالسة عالم نزوب كنات إزي تقبلو لأن الحدام تخابيرو رحم كفتع وزغول يدحري التمليسكا قدما مجزأة زنبرا كنتات كما يغات حزور قدما مجزأة زنبرا يبصحان نزبال القدايات كما يقرقات حزور من يبصحان يرو بحكي أبتقراي حنفش فيش زبالي
مجلسيتات نسمعنا نتمنى سيناي تقني نحنسا أخصماوي خايلو من اليوم وصدوه كلمة مجزات أرجعوا وإذا أخصم كمية نمن ياخذ بصحة بين مدبك صراحة بينا حسامت يوم كا تقرأي هاجر تقرأي حباي تقرأي كميو تقرأي هاجر كمي لأخذكم قالت أجمعت مسوا الله خمس جمري وزلنا فأني إثيوبياوي وإثيوبياوي ها تبلت فت ود 3 عامات كابزون لت 3 عامات بقوم 17 عامات بقوم خسكويس كايو حدة تمليس كا إثيوبياوي ها تبلو بحكي فردوه من سيزي بحكي استمعوا تنا إثيوبيا سميت إثيوبيا أنت بديلاتو أي كالس مالته بران في جون كدومه جنكا أكاهما نايسان سألم هاجرات وقبوهن فزوهن كلالنا أبشنت شعت ميتن سوسان 4 بصحات هاجرات نصانة نسنهبا مرحة أفريقيا نصانة ولا رحنا بتوصي حق نصانة ديال رخيبا نسون كلا رستيو بوان وزرو اللي كان جن أبتوصي نصانة نسنهبا أخيبا تغيرو مو قدم مجزأت زنبرك أو ماتات أما عبابلا نابتناي هاجر درجة خينات أخلص تخون فصل زغانة كمين عن حزن نخل زبل ذاته مستلعلة أبقلي وغنز قديمة صنع حقو كل التبيهرات بزم ترخنا كبرات من إسيات نلومي قدامي كفال أبزو ودي اللغو أبكالا كفال الرغبنا سلام قني